አብን ወልድን መንፈስ ቅዱስን ሓደ አምላክ ሳልሳይ ተአምር ጋኔን ከም ዘውፅአ ቅዱስ ጊዮርጊስ ዝገበሮ ተአምር እዚ እዩ። ጸሎትን በረኸቱን ንዘላለም ዓለም ምሳና ይኹን አሜን። ብስም ጽኑዕ ምስክር ክርስቶስ ዝኾነ ቅዱስ ጊዮርጊስ ሓደ ኤጲስቆጶስ ቀዳሲ ቤተ ክርስቲያን ዝነበረ ንሱ መስዋዕቲ አዳልዩ ኩሉ ህዝቢ ድማ ኣብ ቤተ ክርስቲያን ተኣኪቡ እንከሎ እነሆ ካብ ህፃንነቱ ጀሚሩ ጋኔን ዝሓዞ ምስ ሰባት ከይራኸብ ወትሩ ናብ ምድሪ ድልብዮ ነበረ። እቲ ኤጲስቆጶስ ጸሎት ቅዳሴ እናኣንበበ ኣብ ዝጽልየሉ እዋን እቲ ሰብ ኣብ ቅድሚ ኩሉ ህዝቢ ኣብ ውሽጢ ቤተ ክርስቲያን ኣውደቖ። እቲ ጋኔን ድማ ኣነ ምሳኻ እንታይ ኣሎኒ ካብዚ ሰብ እዚ ከተውፃኒ ኣይከኣለካን እዩ እናበለ ክኽሕድን ክጻረፍን ጀመረ። እቲ ናይ እግዚኣብሔር ቅዱስ ጊዮርጊስ ከዓ ብሕቡእ ነቲ ጋኔን ኣሳቐዮ። ነቲ ሕሙም ድማ ኢዱን እግሩን ኣሲሩ ብዝባኖ ብዘይገመድ ካብ ምድሪ ናብ ላዕሊ ክልተ መዛኣክል ሰቐሎ። ዝሓዞ ሰብ እውን ኣይነበረን። ቅድሚ ሕጂ ተገይሩ ዘይፍለጥ ተኣምር ገበረ። ኩሎም ሓይሊ ቅዱስ ጊዮርጊስ ልዕል ንዝለበለ ንኣምላኸ ጊዮርጊስ እግዚኣብሔር ኣመስገኑ። ድሕሪዚ ቅዱስ ጊዮርጊስ ነቲ ሕሙም ካብ እተሰቐለሉ ኣውሪዱ ኣብ እግሪ እቲ ዓንዲ ኣቐመጦ። እቲ ሕሙም ሓሶት ክሳዕ ዝመስሎ እንታይ ከም ዝተገብረ ኣይፈልጥን ነበረ። ኩሎም ተኣምራቱ ሪኦም ድሕሪ ምእማኖም ኩነታት ናይቲ ሕሙም ንምርኣይ ይዳፈኡ ነበሩ። እቲ ሰብኣይ ግና በድኒ ኮነ። ካብ ማህፀናት ሒዙ መጻጎ ዝነበረ ሓደ ሰብ ነበረ። ኣብ ኣፍ ደገ ቤተ ክርስቲያን ከዓ ይልምን ነበረ። ኣብ ትሕቲ እግሪ ሰባት ብኢዱን እግሩን እናተንፋሕኮ ነቲ ጋኔን ሒዝዎ ዝነበረ ሰብኣይ ንምርኣይ ኣተወ። ናብ ክሳዱ ገጹ ምስ ተጸግዐ እቲ ጋኔን ዝሓዞ ሰብ ሲሒቡ ክሳዱ ሓነቆ። ኣብኡ ዝነበሩ ሰባት ነቲ ሰብኣይ ከድሕኑ ስሒቦም ኣናገፍዎ ድማ ሽዑ ሰቡነቱ ቆራዕራዕ በለ። ፈጺሙ እውን ረትዐ። ካብኡ ተንሲኡ ጐየየ። ዝፈልጥዎ ሰባት እናጐየዩ እኳ እንተሰዓብዎ ኣይከኣሉ። እቲ ኤጲስቆጶስ ነቲ ጋኔን ዝሓዞ ኦ ወደይ እንታይ ኮንካ ነርካ ኢሉ ብሕቡእ ሓተቶ። እቲ ጋኔን ዝሓዞ ሰብ ካብ ህፃንነተይ ኣትሒዙ የሳቕየኒ ነበረ። ኣነ ኣይርኦን እየ ግና ክሕዘኒ እንከሎ ኣብ ገጸይ ነበልባል ሓዊ ርኢ ብፍርሒ ርዒደ ኣብ መሬት ወድቕ። ክሳብ ዝሓድገኒ ኸዓ ነፍሰይ ኣይፈልጥን። ሰባት መጺኦም ኣልዒሎም ይወስዱኒ። ሎሚ ክሕዘኒ ኣይፍለጠንን። ቅዱስ ጊዮርጊስ ረኣኽዎ ካብ ቤት መቕደስ ወፂኡ ኢደይ ሒዙ ኣጽንዓኒ። ነቲ ጋኔን ሎሚ ጥራይ ብዓይነይ ረኣኽዎ። መልክዑ ኣዝዩ ጸሊም እዩ። ዓይኑ ፍጹም ደም ይመስል። ቅዱስ ጊዮርጊስ ብዙሕ ኣሳቐዮ። ዳግም ናብዚ ከይምለስ ኣምሓሎ። ካብ ቤተ ክርስቲያን ኣውፂኡ ናብ ገደል ወርወሮ። እናኣወየ ብሕፍረት ከዓ ሃደመ። እንሆ ንስጋይ ዕረፍቲ ረኺበ ደኺሙኒ ደቂሶም ከለኹ እዚ መጻጎ ሰብ መጺኡ ረኣየኒ። ኣዒንተይ ምስ ከፈትኩ ቅዱስ ጊዮርጊስ ረኣኽዎ። ኢደይ ሒዞ ናብ ክሳድ እቲ መጻጉዕ ዓንዲ ከጸናንዖ ኣመልከተለይ። ብሓይሊ ድማ ሰሓብክዎ። ንሱ እውን ኣጋሩ ሰሓቦሞ ከምቲ ሰማዕኩሞ ኣድሃየ። መሊሱ ምእንቲ ክፍንዎ ሓበረኒ። ኣነ እውን ፈነኽዎ። ንሱ ከዓ ከም ዝረኣኽሞ ተንስኡ ሃደመ። ቅዱስ ጊዮርጊስ ድማ ብሸነኽ እሰይ ናብ ሰማይ ዓረገ። ነዚ ዝሰምዑ ኤጲስቆጶሳትን ህዝብን ፈጺሞም ተደነቑ። ብዓብዪ ቃል ለእግዚኣብሔር ኣመስገኑ። እቲ ሰብን ኩሎም ካብ ሕማሞም ዝተፈወሱ ክሳብ ዕለት ሞቶም ንቤተ ክርስቲያን ቅዱስ ጊዮርጊስ የገልግሉ ነበሩ። ብዙሓት ሰብኡት ኣንስቲ ህፃናት ካብ ርኹስ መንፈስ ብተራድኣነት ቅዱስ ጊዮርጊስ ተናገፉ። ንጎይታና ኢየሱስ ክርስቶስ ንዘለዓለም ክብሪ ምስጋና ይኹን። ጸሎቱን በረኸቱን ንዘለዓለም ዓለም ምስ ኣገልገልቱ ሰብኡትን ኣንስትን ሰማዕትን ኣንበብትን ይኹን።